ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ኣብ ህይወትኩም፣ ኣብ ሓዳርኩም፣ ኣብ ስራሕኩም ይዕዘዝ ይብዛሕ እንዳበልኩ ነዛ መደብ እዚኣ ክጅምራ እየ። እዚ ሎሚ ዝቕጽሎ ዘለኹ ትምህርቲ ሓወይ ማቴዎስን ሓወይ ኤርምያስን ዝጀመርዎ ብዛዕባ ግርጭት ዝብል ኣርእስቲ ናቱ መቐጸልታ እዩ። ብሓቂ እዚ ኣርእስቲ እዚ ኣዝዩ፣ ኣዝዩ፣ ኣዝዩ ኣገዳሲ እዩ ንዓና ኢለ ሓስብ። ምኽንያቱ ኣፈታትሓ ግርጭት ሰኣን ምፍላጥና ብዙሕ ዘሎና ነገራት ክገማማዕ ከሎ፣ ክሰባበር ከሎ፣ ጽቡቕ ዝተጀመረ ነገራት ከም ዘይነበረ ክኸውን ከሎ፣ ናብ ባእሲ ክኸይድ ከሎ ብዙሕ ንርኢ ኣለና። ብፍቕሪ ተጀመረ፣ ኣዝዩ ደስ ዘብል ዝነበረ ኣጀማምራ ዘለዎ ሓዳር፣ ብሓንሳብ ምጽናሕ ስኢኖም ሰብኣይን ሰበይትን ክፋትሑ ከለዉ፣ ፈቐዶ ክስን ፈቐዶ ቤት ፍርድን ክኸዱ ከለዉ፣ ኣብ ብዙሕ ሕማቕ ነገራት ክወድቁ ከለዉ ንርኢ ኣለና። ከምኡውን ብጽቡቕ ዝጀመራ ሕብረታት ቤተ ክርስቲያናት ክንዲ ብፍቕረን ዝልለያ ኣደዳ ባእስን ግርጭትን ኮይነን ንርኢ ኣሎና። ማክስ ሉኬዶ እንታይ ኢሉ? ግርጭት ክህሉ ግድን እዩ ኢሉ። ውግእ ክትገብሮ ግና ናትካ ምርጫ እዩ ይብል። ናብ ውግእ ክትመርሖን ከይትመርሖን ግን ናትካ ውሳኔ እዩ። ግርጭት ግድን እኳ እንተኾነስ፣ ብዛዕባ ግርጭት እንድዒ ኣብ ቤት ትምህርቲ ተምሃርናን፣ ኣብ ቤተ ክርስቲያን እውን ብዙሕ ኣነ ትምህርቲ ይሰማዕኩን። ካብ ወለዲ እውን ከመይ ጌርካ ኢኻ ግርጭት ትፈትሕ ትብል ብዙሕ ትምህርትታት ኣይንረክብን። ስለዚ ኣፈታትሓ ግርጭት ዘይምፍላጥና ዓቢ ሳዕቤን ዘለዎ ነገር ስለ ዝኾነ፣ በጃኹም ሓደራ ንጠቀመሉ። ሓንቲ ስእሊ ዳርጋ 10,000 ቃላት እያ ይብሉ። ምኽንያቱ በታ ስእሊ ብዙሕ ነገራት ኣብ ልቢ ሰብ፣ ኣብ ሓንጎል ሰብ ከተቐምጥ ስለ እትኽእል። ኣብዚ ከም ንሪኦ ዘለና እቲ ጽርግያ ብዙሓት ማካይን ኣብዚ ይጓዓዛ ኣለዋ። ብዝሒ ማካይን ክውስኽ ከሎ ሓደጋ ማዕረ ማዕሪኡ ክበዝሕ እዩ። እቲ ሓደጋ ድማ ንብረት የብርስ፣ ህይወት ሰብ እውን የጥፍእ። ስለዚ እስኪ ሓንሳብ ሕሰቡ፣ ከመይ ምስ እትገብር እዩ ሓደጋ ዝቕነስ? ነዚኦም ብማካይን ዝዝውሩ ዘለዉ ሰባት እንታይ ነገር ክፈልጡ ኣለዎም? እንታይ ክገብሩ ኣለዎም? ወይ እንታይ ክገብሩ የብለውን ምእንቲ ምግጫው ከይፍጠር? ገለገለ ካብቲ ሓሰብኩሞ ትንክፍ ከብሎ ዝደሊ ነገር ኣሎ። ሓደ፣ ጽቡቕ ትምህርቲ የድልዮም። ከመይ ጌርካ ከም ዝዝወር ክፈልጡ ኣለዎም። ምናልባት ካልኣይ፣ ንቑሓት ክኾኑ የድሊ። ነቒሕካ ክትዝውር ከለኻ፣ ኣብ ከባቢኻ እናረኣኻ፣ ኣብ ናይ ካልእ ሰብ ከይትኸይድ እናተጠንቀቕካ ትዝውር ማለት እዩ። መገዲ እንድሕር ክቕይር ኮይኑ፣ ምልክት ክገብር ኣለዎ። ጠጠው ክብል እንድሕር ሓስብ ኣሎ፣ ምልክት ክህብ ኣለዎ። ኣብ ልዕሊ እዚ መዘወሪኦም ጽቡቕ ገይሮም ክጥንቀቑ፣ ጥዑይ ማኪና ክህልዎም፣ ፍሬኖ ምሓዝ ዝኽእሉ ክኾኑ፣ ኣብቲ ጠጠው ምባል ዘድልዩ ክጠጠው ክብሉ፣ ኣብቲ ቅልጥፍ ዘድልዮ ክቕልጥፉ። ኣረ ብዙሕ ነገራት ምተዛረብና። ከምዘን ማካይን ዝኸዳ ዘለዋ፣ ንሕና እውን ኣብ ናብራና ክንጓዓዝ ከሎና ከጋጥመና ዝኽእል ግርጭታት ኣሎ። ነዚ ግርጭታት እዚ ከይበጽሕ እሞ ኣብ ሕማቕ ሓደጋ ከይንኣቱ ክንጥንቀቕ ምእንቲ ክንፈልጦ ዘሎና ነገራት ግን ኣሎና። እዚ እንተፈሊጥና ኣብ ሓዳርና ዘሎ ግርጭት ምፍታሑ ምቐለለና። ኣብ ስራሕና ግርጭት ክመጸና ከሎ ምፍትሑ ምቐለለና። ኣብ ቤተ ክርስቲያናት ክመጽእ ከሎ ግርጭት ምፍትሑ ምቐለለና። ግርጭት ምስ መጸ ኣብ ክልተ ነገር ይምቀል። ዝተፈትሐ ግርጭትን ዘይተፈትሐ ግርጭትን ንበሎ። ግርጭት ክፍታሕ ከሎ ዓቢ ጽቡቕ ፍረ ይርከቦ። ቅድም ዘይተረኽበሉ፣ ክርከብ ዘይክእል ዝነበረ ዓቢ ፍረ ይርከቦ። እንተ ደኣ ዘይተፈቲሑ ኸ ዓቢ ውድቀት ይኸውን። ስለዚ ግርጭት ወይ ንላዕሊ የምጽኣካ ወይ ንታሕቲ የውቅዓካ፣ የውርደካ። ነዛ ስእሊ ኣቐሚጠያ ዘለኹ ሓንሳብ እሞ ረኣይዋ። እዚኣቶም ነገራት ካልኦት እውን ኣብ ዓለም ዘለዉ ኩሉ ነገራት ከመይ ገይሮም እዮም ተፈልሲፎም ወይ ተፈጢሮም? ከመይ ኢሎም እዮም መብራህቲ ዝበሃል ነገር ፈጢሮም? ከመይ ኢሎም እዮም ፍሪጅ ፈጢሮም? ከመይ ኢሎም እዮም ገዛ መውዓዪ ገይሮም? ከመይ ኢሎም ማኪና ፈጢሮም? እዚ ኩሉ ዝተፈጥረ መጀመርታ ጸገም ምስ ኣጋጠሞም እዩ። እቲ ጸገም እንተዘይህሉ ነዚ እውን ኣይምሓሰብሉን። ስለዚ ምስ ሸገሮም፣ ምስ ጸልመቶም ንበል እኳ፣ ከመይ ጌርና ኢና ካብዚ ጸልማት እንወጽእ ኢሉ ገለ ሰብ ኣብ ሓሳቡ ምስ መጾ፣ ነታ ሓሳብ እቲኣ ሒዝዋ ደቂሱ ዘይኮነስ፣ ንዓኣ ምስ ሰራሓላ፣ መፍትሒ ምስ ናደየ፣ ምስ ደለየ፣ እሞ ድማ ብሓንሳብ ከም ዘይረኸቦ ንፈልጥ ኢና። ብዛዕባ ናይ መብራህቲ ሕጂ ብዙሕ ቃልስታት ምስ ተቓለሰ፣ ምስ ተቓለሰ፣ እምቢ እንዳበሎ፣ እምቢ እንዳበሎ፣ እምቢ እንዳበሎ፣ መጨረሻ ግን ተዓዊቱ። እዚ ምዕዋቱ፣ ኣሕዋተይ፣ እዚኣ እሞ ኣስምሩለይ፣ ንዕኡ ጥራይ ዘይኮነስ፣ ንዓለም ሙሉእ ጠቒሙና። ስለዚ ግርጭት ክመጽእ ከሎ ክንስንብድ ዘይኮነስ፣ ካብቲ ግርጭት ገለ ጽቡቕ ከነውጽእ ከም እንኽእል እንተንፈልጥ፣ እሞ እንተዘይንብህርር፣ እንተዘይንስንብድ ከመይ በረኸት እዩ። ኣብዚ ዘርእየኩም ዘለኹ ስእሊ ናይ ንስሪ ስእሊ እዩ። ንስሪ ብርቱዕ ንፋስ፣ ማዕበል ናይ ንፋስ ክመጽእ ከሎ ዝያዳ እዩ ዝሕጎስ ይብሉ። ምኽንያቱ ክንቲቱ ከይተንቀሳቐሰ፣ ሓይሉ ከይወደአ፣ ብሓይሊ እቲ ማዕበል ንብዙሕ ሰዓታት ክኸይድ ይኽእል፣ ንኽንደይ ማይልስ ክኸይድ ይኽእል። እሞ ድማ ኤንጆይ ይገብሮ፣ ይሕጎሰሉ ይብሉ። ከም ንስሪ ሓፍ ክትብል እንተ ደኣ ኮይንካ፣ ክመጽእ ዘለዎ ማዕበላት ኣሎ። ስለዚ ነቲ ማዕበል ምፍራሕና ዘይኮነስ፣ ካብኡ ግን ሓሲብና፣ ከመይ ገይረ እየ ካብዚ ጽቡቕ ነገር እነውጽእ እንብሎ ነገር ክንክልወና ኣዝዩ የድሊ፣ ምእንቲ ጽቡቕ ፍረ ክንረኽበሉ። ከምዚ ዓይነት ጃልባ በቲ ንፋስ እያ ትኸይድ። ኣካይዳ ናይቲ ንፋስ ግን እቶም መራሕቲ ክፈልጡ ኣለዎም። ነቲ ጋንጽላ ናበይ መንገዲ ከም ዝህብዎ ፈሊጦም። እንተዘይኮይኑ ኣንጻሩ እንተ ደኣ ኸይዶም፣ እታ መርከብ ክትስበር እያ፣ እታ ጃልባ ክትስበር እያ። ስለዚ ከይተሰብረት ናብቲ ዝደልይዎ ቦታ ምእንቲ ክበጽሑ እሞ ብሓይሊ ናይቲ ንፋስ፣ በቲ ሓይሊ ናይቲ ማዕበል ክኸዱ ምእንቲ ከቃንዕዎ ክኽእሉ ይግብኦም። ስለዚ እንታይ እየ ዝብል ዘለኹ? ብሓቂ ኣሕዋተየ፣ ኣብ ሓዳርና እንድሕር ግርጭት ኣሎ፣ ኣይንጽልኣዮ። ኣይና እዩ ኣዝዩ ዘፍርሕ? ስቕ ስቕ ተባሂልካ፣ ሓቂ ማንነትካ ዘይትዛረበሉ ክኸውን ከሎ ኣብኡ የስግኣካ። ዝተፈትሐ ግርጭት መጀመርያ ንዓኻ የጸብቐካ። ካብኡ ንስኻ ትመሃሮ ነገር ይህልወካ። ካብኡ ንስኻ ትልወጦ፣ ትዓብየሉ ነገር ይህልወካ። ቁጽሪ 1። ካልኣይ፣ ምናልባት ንሓውኻ ወይ ንብጻይካ ትቕይር ትኽእል። ንዕኡ ክጽብቕ ትገብሮ ማለት እዩ። ንኻልኦት ኣብነት ክትከውን ትኽእል። ብጽቡቕ ኣብነትካ ትፍለጥ። በዚ ድማ ንእግዚኣብሔር ኣምላኽ ተኽብር። ግርጭት ምፍታሕ ስለ ዘይከኣልና ብምፍልላይና ንፍለጥ ኣሎና። እዚ ኣብ ሓዳር ይኹን ኣብ ቤተ ክርስቲያን ይኹን ክንፍለጦ ዝግባኣና ንሕና ብፍቕሪ እንድዩ። ከመይ ጌርካ ኢኻ ብፍቕሪ ትፍለጥ? ብፍቕሪ ትፍለጥ ግርጭትካ እናሓባእካ ኣይኮነን። ፍልልይካ እናሓባእካ ኣይኮነን። ግርጭት ኣፈታትሓ ምስ ከኣልካ እዩ። መጽሓፍ ቅዱስ ከምኡ ዶ ኣይኮነን ድብል? ሓጺን ንሓጺን ከም ዝስሕሎ ሰብ ንብጻዩ ዝብሎ ቃል፣ ሓጺን ንሓጺን ዝሰሓሓሉ እንተ ደኣ ብሓንሳብ ኮፍ ኢሎም ኣብ ትሬቶ ተቐሚጦም ኣይኮነን። ልክዕ ከምዚ ካራ ንኻራ ካልእ ክስሕሎ፣ ሓዊ ክወጽእ ዝኽእል፣ ነንሕድካ ምፍሕፋሕ ዘድልዮ፣ ኣሕዋት እውን ኮይንና ነንሕድና ክንፈሓፋሕ ከሎና እዩ ጽቡቕ ፍረ ክወጽእ ዝኽእል። ከምዚ ቆልዑ ከለና ክንበኣስ ከለና፣ "ኣልፊዑኒ፣ ኣልፊዐዮ" ንብሎ ቃል ኣሎ። እዚ ቃል እዚ ኣብ ናይ ቆርበት ነገራት ብዙሕ እዩ ዝዝረበሉ። ንቆርበት ለፊዑ እዩ ዝበሃል። ብዛዕባ ቆርበት ምልፋዕ ዝገርም ነገር ኣሎ። ነዚ ቆርበት እዚ ደረቕ ዝነበረ፣ ንቑጽ ዝነበረ፣ ልስሉስ ክኸውን እሞ ንቁም ነገር ክኸውን እንተ ደኣ ኮይኑ፣ መጀመርያ ኣብ ውዑይ ማይ እዮም ዘእትውዎ። ድሕሪ እዚ ግን ዘይቲ እንዳለኸዩ ሕስይ የብልዎ። እቲ ምሕሳዩ እዩ ለፊዑ ዘብሎ። ምስ ለፍዐ ሽዑ እንታይ ይኸውን? ቁም ነገር ዘለዎ። ስለዚ ካባና ጽቡቕ ነገር ክፈሪ እንተ ደኣ ኮይኑ፣ ናብ ጽቡቕ ደረጃ ክንበጽሕ እንተ ደኣ ኮይና፣ ክንዓቢ እንተ ደኣ ኮይና፣ ንግርጭት ክንሃድመሉ ኣይኮነን ዝግባእ። ንግርጭት ብጽቡቕ ጌርና ብጥበብ ክንፈትሖ እዩ ዝግባኣና። ስለዚ እንታይ እየ ዝብል ዘለኹ? ግርጭት ከመጽእ ግድን እዩ። ውግእ ክንገብሮን ከይንገብሮን ናይ ባዕልና እዩ። ውግእ እንተጌርናዮ ናብ ሕማቕ እዩ ዝኸይድ። እቲ ብጽቡቕ ዝፍታሕ ግርጭት ግን ዓብዪ ፍረ እዩ ዘምጽኣልና። እንተዘይተፈትሐ ኸ? ናብ ውግእ እንተወሰድናዮ ኸ? ናብ ዘይምስማዕ እንተምጻሕናዮ ኸ? ሽዑ ሓደ መጀመርያ ሽግርና ምስ እግዚኣብሔር እዩ ዝኸውን። ቃል ኣምላኽ ብምሉኡ ምስ ሓወይ ዘለኒ ርክብ፣ ምስ እግዚኣብሔር ዘለኒ ርክብ ከም ዝጸሉ፣ ከም ዝትንክፍ ብስርዓት እዩ ዝነግረና። እቲ ምስ በዓልቲ ቤተይ ዘለኒ ርክብ ንእግዚኣብሔር የገድሶ እዩ። እቲ ምስ ኣሕዋተይ ዘለኒ ርክብ ንእግዚኣብሔር ኣምላኽ የገድሶ እዩ። ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 7 ጴጥሮስ ንሰብኡት ክምዕደና ከሎ፣ ኣቱም ሰብኡት፣ ጸሎትኩም ምእንቲ ኸይዕገት፣ ከም ምስ ድኽምቲ ፍጥረት፣ ከም መዋርስትኹም ንጸጋ ህይወት ጌርኩም እናኽበርኩመን፣ ከምኡ ምስ ኣንስትኹም ብኣእምሮ ንበሩ ይብለና። እቲ ንእግዚኣብሔር ኣምላኽ ዝልምኖ ዘለኹ ጸሎት ከም ደይስማዕ ዝገብሮ ምስ በዓልቲ ቤተይ ዘለኒ ርክብ እዩ። ምስ በዓልቲ ቤተይ ብኣእምሮ ምንባር ማለት ንሳ ትደልዮን ትኾኖን እናስተውዓልኩ መርሚረ፣ እሞ ድማ ከም ርእሲ ናይ ገዛ ኮይነ ንዓኣ ከመይ ገይረ ክሕዛ ከም ዘለኒ እናስተውዓልኩ እናመርመርኩ ብዝገብሮ ነገር እዩ እግዚኣብሔር ሰማያት ዝኽፈተለይ። ኣሕዋተይ፣ ብጣዕሚ ብዙሕ ካብ ልብና ንጽልዮ ጸሎት ኣሎና ኣብዚ እዋን እዚ። ስለ ብዙሕ ነገር ከም ህዝቢ እውን ንበኽየሉ ነገር ኣሎ። ምናልባት እዚ ኩሉ ተዓጊቱ ዘሎስ ኣብ ቤትና ምስ ኣንስትና በእምሮ ስለ ዘይነብር ዘሎና ዶ ይኸውን? እዚኣ ምሕታት ከመይ ጽብቕቲ እያ። ጸሎትና ተዓጊቱ ዘሎ፣ እግዚኣብሔር ዘይምልሰልና ዘሎስ ናይ ብዙሕ ከበድቲ ነገራት ምኽንያት ምናልባት ኣብ ቤትና ሰላም ስለ ዘይልቦ ዶ ይኸውን? ኣብ ቤተ ክርስቲያናትና ዘሎ ሕብረት ሕማቕ ዝኸውን ዘሎስ ኣብ ቤትና ሰላም ስለ ዘየልቦ ዶ ይኸውን? ናይዚ ሓላፍነት ደሎና ድማ ቀንዲ እቶም ርእሲ ዝኾንና ሰብኡት ኢና። በዚ ቃል ኣምላኽ ዝብሎ ዘሎ መሰረት ደቀ መዛሙርቱ ንጎይታ እውን ጸሎት መሃረና ምስ በልዎ እንታይ ኢልዎም? ከምቲ በደሎም ዝሓደግናሎም በደልና ሕደገልና። እንተ ደኣ ዘይሓዲግና ግን ኣይክሕደገልናን እዩ። ኣብ ማቴዎስ ምዕራፍ 5 ቁጽሪ 5 እውን ጎይታ ክምህር ከሎ ኣብታ ናይ ከረን ስብከት ገለ ሰብ እንድሕር ተጎዲእካ ኣለኻ እሞ ሰብ እንተ ደኣ ኣኾሪካ ኣሎ፣ ተባኢስካ እንተ ደኣ ኣለኻ፣ መጀመርታ ምስኡ ተዓረቕ። እዛ መጀመርታ ትብል ቃል መጀመርታ ነቲ ግርጭት ፍትሓዮ። ድሕሪኡ ኻ ሞባእ ሒዝካ ትመጽእ። እንተዘይኮይኑ ሞባእካ ኣይደልን እየ። እንተ ደኣ ዘይፈቲሕካዮ ይብላ ኣሎ። ንሱ እቲ መባእስትኻ ንፈራዲ ክህበካ እዩ። ስለዚ ኣብኡ ክትእሰር ኢኻ እዩ ዝብል ዘሎ። ኣብቲ ቤት ማእሰርቲ ምስ ኣቶኻ ክሳዕ እታ ናይ መወዳእታ ሳንቲምካ ክሳዕ ትፈዲ፣ ክሳዕ ትኸፍል ካብኣ ከም ደይትወፅእ እብለካ ኣለኹ እናበለ ጎይታ ዝዛረቦ ዘሎ እንታይ ክንእሰር ኢና? እንታይ እዩ ዝእሰረና ኣሕዋተይ? ብመቑሕ ክንእሰር ኢድናን እግርናን ኣይኮነን። እንተ ደኣ ምስ ሰባት ተባኢስና እሞ እቲ ግርጭት ምፍትሑ ዘይደሊና፣ ሰብ ካልእ ናብ ኣምላኽ ብምጥርዑ እንድሕር ተኣሲርና፣ ኣሕዋተይ፣ እሱራት ኢና ንኸውን። እንታይ ዓይነት ምእሳር? ሰላምናን ሓጎስናን እዩ ዝእሰር። ኣብ ህዝብና ሰላም ክህሉ፣ ሓጎስ ክመልእ ዶ እንደለና? ብሓቂ ብዛዕባ ካልእ ሰብ ከተመልክቱ ይደሊኒ። ናይ ነብስና ንርአይ። ንሕና ከመይ ኣሎና? በዚ እዋን እዚ ሲ ምስ ሓፍቱ ተባኢሱ ዘሎ ሰብ ይሰምዓኒ ዶ ህሉ ብዚ ሰዓት እዚ? ምስ ሓፍቱ ክሳማዕ ዘይክእል፣ ንዓመታት ክትዘራረባ ኣይትኽእል፣ ተቐይምካያ። እዚ ደኣ ተኣሲርካ ኣለኻ። ምስ እግዚኣብሔር ዘሎካ ርክብ ሰላም ክኸውን ኣይክእልን እዩ። ካብ ቂምታ ነፃ ኮይንና ይቕረ ክንብል ዘለና እኮ ድራር ጎይታ ክንወስድ ከለና ጥራይ ኣይኮነን። ኣብ ኩራኹም ፀሓይ ኣይዕረብኩም ኢሉና እዩ ጎይታ። ዝተቐየምናሉ ሰብ እንተ ደኣ ኣሎ በዚ ሰዓት እዚ፣ በዛ ሰዓት እዚኣ ጸላኢና ይተኣሰር፣ ንፍትሓዮ። እንታይ ንግበር? ኣይትሓዘለይ ወይ ንዘራረብ። ከም ሰብ መጠን ክንጋጮ እንዲና፣ ገለ ነገር ምስሓብ ክህሉ እንድዩ። ምግዳፍ ምኽኣል ናትና ግን ዓቢ በረኸት እዩ። ገሌና ብዛዕባ ብገንዘብ ተባኢስና ኣለና። በዚ ዘበን እዚ ገንዘብ ብጣዕሚ፣ ብጣዕሚ ኣብ ብዙሕ ሓዳር ድዩ፣ ኣብ ቤተሰብ ድዩ፣ ዓቢ ሓይሊ ሃልይዎ የባእሰና ኣሎ። ገሌና ምናልባት ከም ተጸበናዮ ስለ ዘይኮነልና ተሳሒብና ኣለና። ገሌና ብቤተ ክርስቲያን ተሳሒብና ኣለና። ኣሕዋተየ፣ ይኣክል። ሎም መዓልቲ ግን ዝተጋራጨናዮ እንተ ደኣ ኣሎ፣ ሎም መዓልቲ ክንፍታሕ ምእንቲ፣ ዝበደልናዮ እንተ ደኣ ኣሎ ይቕረ ክንብል፣ ዝበደለና እንተ ደኣ ኣሎ ይቕረ ክንብለሉ፣ ንሕና እውን ተመሊስና ክንከይድ ናብኡ። ገበርቲ ሰላም ውሉድ ኣምላኽ እዮም ክብል ከሎ፣ ገበርቲ ሰላም ማለት ዝደልዩ ጥራይ ኣይኮኑን፣ ባዕሎም ኣክቲቭ ኮይኖም፣ ኢንቴንሽናሊ፣ ብዕላማ፣ ንሶም ቀዳመይቲ ዝዋስኡ ኮይኖም ነቲ ሰላም ዝገብሩ ንሶም እዮም ውሉድ ኣምላኽ ዝኾኑ። ስለዚ ተበዲልና ንኹን፣ በዲልና ንኹን፣ ሎም መዓልቲ ኣይትሕለፈና። ድማ ንኹሉ ሳዕ እናራገፍናዮ ንኸይድ ንኹን። ተቐይምካ ክትሓድር ከለኻ፣ ተቐይምካ ክትውዕል ከለኻ፣ ኣሕዋተይ፣ ከምዚ ሪሞት ኮንትሮል ናይ ህይወትካ ንኻልኦት ሰባት ምሃብ እዩ ኢለ እየ ክገልጾ ዝደሊ። ንሶም ኣብ ዓራቶም በጥ ኢሎም ደቂሶም፣ ንስኻ ግና ከምዚ ብኡ እናቀየሩኻ ናብዚ ናብዚ ክትድቀስ ስኢንካ ትሓድረሉ ግዜ እዩ ዝኸውን። ሰብሲ ኢሎም ካብቲ ምስ ፈታዊኡ ዘሕልፎ ግዜ ምስ ተቐየሞ ሰብ ዘሕልፎ ግዜ ይበዝሕ ኢሎም። ግርም ኢላትኒ እዚኣ ዘረባ። ከመይ? ምኽንያቱ ሙሉእ መዓልትን ለይትን ብዛዕባ እቲ ዝተቐየሞ ሰብ እዩ ዝሓስብ። እቲ ኔጌቲቭ ነገር፣ እቲ ሕማቕ ነገር ዝበጽሓና ክንርስዖ ኣይንደልን እሞ ኣብኡ ንውዕል ንሓድር፣ ንውዕል ንሓድር። እዚ ግቡእ ኣይኮነን። ሓደ እዋን ምስ ገለ ሰብ ተጋራጭየ ነይረ። እቲ ዝተጋራጨኹሉ ግዜታት ብሓቂ ድቃስ ዝበሃል ስኢነዮ። ኣብቲ ግዜ እቲ ክጽሊ ይክእል፣ መጽሓፍ ቅዱስ ክሓስብ ኣይክእል፣ ጽቡቕ ትምህርትታት ክሓስብ ኣይክእል፣ መዝሙር ክሰርሕ ኣይክእል፣ ተዋስኦታት ክሓስብ ኣይክእል። እንታይ ደኣ? ሕርቃን ጥራይ። ምንም ጥቕሚ ዘይብሉ ንኸንቱ ህይወትካ ትሕረሉ እዩ። ቂም ማለት ምቕያም፣ ምግርጫው እንድሕር ዘይተፈቲሑ ናብ ሕማቕ ነገር ታኼላ እዩ ዘእትወካ። እሞ በዲሉኒ እንድዩ። ካብ ንጎይታ ንላዕሊ በዲሎምና፣ ካብ ንስቲፋኖስ ንላዕሊ ተበዲልና፣ ዮሴፍ ንኣሕዋቱ ካብ ዝበደልዎ ንላዕሊ ተበዲልና እንተ ደኣ ኮይንና ሕራይ። ዮሴፍ ግን ጥቕሙ ስለ ዝተረድኦ ምሒረኩም እየ ኢሉ ምሒርዎም። እዚ ካብ ውሽጢ ልበይ እየ ከካፍለኩም ዝደሊ ኣሕዋተየ። ከነልግሶ ኣሎና። ጸላኢና ነዚ ኣብ ልቡ ቂም ተቐሚጡ፣ ሓዘን ጓሂ ተቐሚጡ፣ ናብ በረኸት ከይከይድ እሱር ይኹን። እዚ ምእሳር እዚ ንዓና ጥራይ ዘይኮነስ፣ ንስራሕና ጥራይ ዘይኮነስ፣ ንሓዳርና ጥራይ ዘይኮነስ፣ ክሳዕ ንሃገርና ክጸሉ ይኽእል እዩ እሞ ኣሕዋተየ። ንሕና ተጸዊዕናሉ ዘለና ንሰላም፣ ንሕና ተጸዊዕናሉ ዘለና ይቕረ ንምባል ስለ ዝኸውን፣ እቲ ይቕረ እንብለሉ ክህልወና ይግብኣና እዩ። እሞ እንታይ ትገብር ሰብ እንድሕር ኣጉሂዩካ? እታ ዝፈለጥክዋ ትጠቅም መፍትሒት እዚኣ እያ። ነቲ ሰብቲ ስሊኡ ትጽሊ፣ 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 ትባርኾ፣ ትባርኾ፣ ትባርኾ። እናረኣኻዮ ድማ ካብቲ ልብኻ እቲ ጓሂ ተቐንጢጡ ይኸይድ። ነቲ ሰብ እቲ ስለ ሓዳሩ ትባርኽ፣ ስለ ቤቱ ትባርኽ፣ ስለ ስርሑ ትባርኽ፣ ካብ ልብኻ ትባርኾ። ክትባርኽ ከለኻ ንዕኡ በደሉ ምስ ሓደግካሉ ድማ እቲ እግዚኣብሔር ድማ ፍትሕትሕትሕትሕ የብለካ እሞ ናብ ዝለዓለ በሪኽ ደረጃ ከብጽሓካ ይኽእል፣ ከብጽሓኒ ይኽእል፣ ከብጽሓኪ ሓፍተይ ይኽእል። እምበኣር ከምቲ ዝብሎ ዘለኹ ዘጋጥመና ዘሎ ግርጭት እንተ ደኣ ብኣግባቡ ፈቲሕናዮ፣ ጽቡቕ ፍረ ንረኽበሉ እንተ ደኣ ኮይንና፣ መጀመርያ ክንፈልጦ ዝግብኣና ምንጪ ናይዚ ግርጭት፣ መሰረት ናይዚ ግርጭት እንታይ ምዃኑ እዩ። ግርጭት ካብ ብዙሕ ዝተፈላለየ ነገራት ክለዓል ይኽእል። ሓደ ካብቲ ምንጪ ናይ ግርጭት ክኸውን ዝኽእል እግዚኣብሔር ባዕሉ እዩ። እግዚኣብሔር ግርጭት ኣብ ህይወትና ከምጽእ ከሎ ንዓቢ ዓላማ፣ ንዓቢ በረኸት ከስዕበልና ኢሉ እዩ ዝልእኾ። እዚ ኣብነት ክኾነና ካብ መዝሙረ ዳዊት መበል 105 ክጠቅስ እየ። ኣብኣ ብቁጽሪ ሒደት፣ ኣዝዮም ሒደት ኣብ ዝነበሩሉ ንህዝቡ እግዚኣብሔር ማንም ከይትንክፎም፣ ሕማቕ ከይገብሮም ከመይ ከም ዝሓጸሮም ይነግረና። ድሕሪ እዚ ጥሜት ከም ዝጸውዐ፣ ምርኩስ እንጌራ እግዚኣብሔር ከም ዝሰበረ፣ ኣብታ መዓርን ጸባን እተፍስስ ጸገም ከም ዝመጸ፣ ጥሜት ከም ዝመጸ ነንብብ። ድሕሪ እዚ ድማ እዩ እግዚኣብሔር ኣብ ግብጺ ምስ እተዎም እናበዝሑ ምስ ከዱስ ይብል፣ ንህዝቡ ክጸልእዎ ንባሮቱ ክተናኽልዎምሲ ልቦም ለወጦ ዝብል ዘሎ ነቲ ልቢ ናይ ፈርዖን እዩ መጀመርያ ቀይር ኣቢልዎ እግዚኣብሔር። ምንም ኣብ ዘይነበረሉ ግዜ ምናልባት ምስ በዝሑ እዚኦምሲ ንዓና ጸገም ክፈጥሩልና እዮም ኢሉ ክጭነቕ ዝገበረ እግዚኣብሔር ከም ዝገበሮ ኢና ነንብብ። ምናልባት ፈርዖን ኣይፈልጦን ይኸውን። ምናልባት ካብ ርእሱ ይመስለኹም፣ ብሓቂ ከምኡ ይመስል። ለካ እቲ ውሽጢ ዝቕይር ዘሎ ግና እግዚኣብሔር እዩ። እቲ ማዕበል ኣብ ህይወትና ከምጽእ ዝገብሮ እግዚኣብሔር ክኸውን ይኽእል ብዝብል ኣብነት እየ ዝዛረብ ዘለኹ። ንምንታይ ከምዚ ዓይነት ልቦም ክልወጥ እግዚኣብሔር ገይሩ? ነቲ ንጉስ ልቡ ክቕየር፣ እቲ ህዝቢ ክጸልኦም ንምንታይ ገይሩ? ምኽንያቱ ካብቲ ግብጺ ከውጽኦም ስለ ዝደለየ። ብጽቡቕ ነገር ግን ክሓልፍ እንተደልዩና፣ ናብ ጽቡቕ ነገር ክንበጽሕ እንተ ደኣ ደልዩና እግዚኣብሔር፣ እቲ ዘለናዮ ቦታ ከም ዘይሰማዓና ክገብር ሓደ ካብቲ ግርጭት መለዓሊ እዩ። ካልእ ከ? እቲ ካልኣይ ምንጪ ናይ ግርጭት ሰይጣን እዩ። ነዚ ምንም ሕቶ የብሉን። ምኽንያቱ ሰይጣን ንሱ ክሰርቕ፣ ክሓርድ፣ ድሕሪኡ ድማ ከጥፍእ እንተዘይኮይኑ ንኻልእ ኣይመጽእን እዩ። ስለዚ ክፋእ ክዘርእ ሰይጣን ብርግጽ ንሕማቕ ሓሳብ፣ ንሕማቕ ፕላን ኣብ ማእኸልና ግርጭት ይዘርእ እዩ። ርእይ እንደብሎ እተን ቤተ ክርስቲያናትና ክዓይኦ ዝግበአን ዓብዪ ዕላማ እናሃለወ ብንኣሽቱ ነገራት እናተጋጨና ነቲ ስራሕና ጠቕላላ ገዲፍና ኣብ ካልእ ነገር ንኣቱ። ኣብ ሓዳር እውን ተሳሚዕና ደስ ኢሉና ንደቅና ብጽቡቕ ከይነዕቢ ዘይጠቅም ንኣሽቱ ነገራት ብዝኾነ ነገር ጀሚሩ ገለ ነገር እናሰደደ ከም ንጋጮ ገብረና። ከምቲ ጳውሎስ ዝበሎ ውዲቱ ኣይንስሕቶን ኢና ከም ዝበለ ውዲቱ ከይንስሕቶ እንተንኽእል ከመይ ዓቢ ምስትውዓል እዩ። ካልእ ግን ናይ ባዕልና ሕማቕ ባህሪ ምህላው ወይ ድማ ናይ ካልኦት ባህሪ ሕራይ ኢልና ዘይምቕባልና ናይ ባህሪ ለውጥታት ከጋጥሞ ዝኽእል ግርጭት ድማ ኣሎ። እዚ ናይ ባህሪ ፍልልይ ዝበሃል ነገር ዓቢ ግርጭት መምጽኢ ክኸውን ስለ ዝኽእል ኮፍ ኢልና እንተንሓስብ እሞ ባህርያትና እንተንጸናናዕ ክንደይ ጽቡቕ ምኾነ። ምኽንያቱ በበይኑ ዓይነት ባህሪ ዘለዎ ሰብ በበይኑ ዓይነት ድሌት ኣለዎ፣ በበይኑ ዓይነት ኣካይዳ ኣለዎ፣ በበይኑ ዓይነት ዝኸብዶ ነገር ኣለዎ፣ በበይኑ ዓይነት ዝሰማምዖ ነገር ድማ ኣለዎ። ናይ ሰባት ባህሪ ዘጽንዑ ኣብ ኣርባዕተ እዮም ዝኸፍልወን ባህርያት ናይ ወዲ ሰብ። እዚ ብብዙሕ ዓይነት ካብ ንኣሽቱ ከለና ጀሚሮም ዝተዛረብዎ ነገር እዩ። ኣነ ግን መሪጸያ ዘለኹ እታ ዲስክ ትብል እያ። ቅድሚ ሕጂ ብዛዕባ እዚ ነዊሕ ትምህርትታት ስለ ዝገበርና ኣብዚኣ ትንክፍ ጥራይ እየ ከብላ። እታ D ዶሚናንት እያ፣ እታ I ኢንፍሉዌንሻል እያ፣ እታ S ስቴዲ እያ፣ እታ C ድማ ኮንሸንሽየስ ትበሃል። ብትግርኛ ምናልባት ትኽክል ምስኡ ኣይገጥምን ይኸውን፣ ግን እቲ ባህርያት ክገልጾ ከለኹ እቲ D ዓብላሊ ኢለዮ፣ እቲ ኢንፍሉዌንሻል ድማ ማራኺ ኢለዮ፣ እቲ ስቴዲ ቅዉም ኢለዮ፣ እቲ ኮንሸንሽየስ ድማ ጥንቁቕ ኢለዮ ኣለኹ። ነፍሲ ወከፍና ባህርያትና እንተነጽንዕ ካብዘን ኣርባዕተ ገሌና ምናልባት ብዙሕ ናይቲ ሓንቲ ትህልወና ትኸውን፣ ናይ ገሌና ምናልባት ክልተ ብዙሕ ይህልወና ይኾን። ካብ ሚእታዊ ሲ እቲ ዝበዝሐ ጸብለል ዝብል ናይ ክልተ ክኸውን ይኽእል። ናይ ገሌና ምናልባት ሰለስተ ብዙሕ ነገር ክህልወና ይኽእል። ስለዚ ብኡ እዩ እምበር ሓንቲ ዓይነት ጥራይ ዘለዎ ሰብ ከይህሉ ይኽእል እዩ። ኣብኡ ድማ ክዛረበሉ ዝደሊ እቲ ሓንቲ ካብቲ ሓንቲ ዝጸበቐት እያ ወይ እቲ ሓንቲ ካብቲ ሓንቲ ትሓይሽ ማለት ኣይኮነን። ኩለን ድማ ዝመሓየሽ ነገራት ኣለወን። ግን ነቲ ሰብ መን ምዃኑ እንተፈሊጥካ ኣብ ግርጭት ቅድሚ ምእታውካስ ብዛዕባኡ ምርዳእ ሃልዩካስ ካብ ግርጭት ክትድሕን ትኽእል ኢኻ። እቲ ዓብላሊ ዝበሃል ዶሚናንት ድብል ብእንግሊሽ ንሱ ይመርሕ፣ ኣብ ኩሉ ይዕብልል እዩ። እንታይ ማለት እየ? ኣብ ዘረባ ይዕብልለካ፣ ድፍረት ኣለዎ፣ ትብዓት ኣለዎ፣ ራእይ ኣለዎ፣ ፕላን ኣለዎ። እዚ ናቱ ሓሳብ ክግበር ምእንቲ ብዙሕ ይጓየ፣ ይሰርሕ። ክትሰርሕ ድማ ንስኻ ይደልየካ። ዓብላሊ ሰብ ኣብ ብዙሕ ነገር ጽቡቕ እዩ። መራሕቲ ዝኾኑ ንቤተ ክርስቲያን ድዮም፣ መራሕቲ ኣብ ውግእ ድዩ፣ መራሕቲ ኣብ ስራሕ ድዩ፣ ኣብ መራሒ ዝኾኑ ሰብ ዓብላሊ ዝኾነ ባህሪ ክህልዎ ኣዝዩ የገድስ። ኢልካዮ ዘይኮነስ ባዕሉ እዩ ክመርሕ ትሪኦ። እዚ ሰብ እዚ ግና ነቲ ዓላምኡ ክሓስብ ከሎ ብዛዕባ ካልኦት ግዲ ዘይብሉ፣ ንኻልኦት ክጎድእ ብጣዕሚ ይኽእል። ካብ ብዙሕ ምዝራቡ፣ ካብ ብዙሕ ምንጉያዩ ንኻልኦት ነቲ ናቶም ሓሳባት ከይሰምዕ፣ ነቲ ናቶም ራእይ ከይርኢ፣ ናቱ ጥራይ ክጓየ ንኻልኦት ሰባት ኣብ ሓዳሩ ንበዓልቲ ቤቱ ንብፀይቱ ክጎድእ ይኽእል። ምኽንያቱ ንዓ ዝኾን ግዜ ከይህባ ይኽእል። ብዙሕ ጉያ ዘለዎ ናብራ ይነብር። እቲ ማራኺ ብሓቂ ፍቱው እዩ። ሰባት ብዙሓት ዕጉግ ይብልዎ፣ መፂኦም ድማ ሽግሮም ይነግርዎ። ምናልባት ብዙሕ መስሓቕ ይኸውን፣ ብዙሕ ድፍቶ እዩ። ሰባት ምስኡ ኣለዉ ብዙሕ ግዜ። እዚ ሰብ እዚ ምስ ካልኦት ሰባት ክኸይድ ነቲ ንስኻ መዲብካዮ ዝነበርካ መደብ ክርስዖ ክሸለል ክብሎ ይኽእል። እዚ እውን ፅቡቕ ኣለዎ ናይ ባዕሉ፣ እዚ እውን ክመሓየሽ ዘለዎ ፀባይ ድማ ኣለዎ። እቲ ቁም ድማ ንሱ እዚ ሰብ እዚ ኣይላወጥን እዩ። ሎሚ ደስ ኢልዎ ፅባሕ ሓዚኑ ኣይትሪኦን ኢኻ። ክቐርበካ ከሎ ሓደ ዓይነት እዩ። ኣከዳድንኡ ሓደ ዓይነት እዩ። ኣማሻሽጥኡ ሓደ ዓይነት እዩ። ምስቲ ፋሽን እውን ኣይከይድን እዩ፣ ኣይለዋወጥን እዩ። ድሕሪ 10 ዓመት ረኺብካዮ ከምኡ ዓይነት እዩ ዝፀንሓካ። እዚ ሰብ እዚ ፅቡቕ ባህሪ ኣለዎ፣ ክመሓየሽ ዘለዎ ነገር ድማ ኣሎ። እዚ ሰብ እዚ ሕጂ መዓስ እዩ ዝጋጨወካ? እንተ ደኣ ገለ ንለውጥ ዝብል ሓሳብ መፅዩ፣ ከምዚ ዓይነት ሓሳብ መፅዩ ለይ ኣሎ ንዝብል ሰብ ኖ፣ እቲ ዘለዎ ፅቡቕ እንዲ ዘሎ ንምንታይ ንቕይሮ ባህላ ይኸውን። እቲ ራብዓይ እቲ ኣዝዩ ጥንቁቕ ዝበልናዮ እዩ። እዚ ጥንቁቕ ሰብ እዚ ንዝገብራ ነገር ኩሉ ተጠንቂቑ እዩ ዝኸይድ። ንዝኾነት ነገር ክርኢ እንተኾይኑ ነቲ ማንዋል ኣንቢቡ፣ ፀሓፍዎ ኣንቢቡ፣ ብዕቅንና ኤግዛክት ትኽክል ዝኾነት ነገር እንዳፈለጠ ተጠንቂቑ እዩ ዝኸይድ። ቀሊል ንዝኾነ ነገር እውን ንሱ ንዕኡ ኣዝዩ ጥንቁቕ እዩ። ብዛዕባ ብዙሕ ነገር፣ ብዛዕባ ሰዓት ጥንቁቕ እዩ፣ ብዛዕባ ገንዘብ ጥንቁቕ እዩ፣ ብብዙሕ ነገር ጥንቁቕ ይኸውን። እዚ እውን ፅቡቕ ኣለዎ፣ እዚ እውን ክመሓየሽ ዘለዎ ነገር ኣሎ። ብሒደት ቃላት እዞም ሰባት እዚኣቶም ዘይሰማምዖም ወይ ዝፈርሕዎ ነገር እንታይ እዩ? እቲ ዓብላሊ መዓስ እዩ ዝጉዳእ? እንተ ደኣ ዕላምኡ ዘይተሳኺዓ ሽዑ እዩ ዝሓዝን፣ ዝጉሂ፣ ግርጭት ንዕኡ ዝኾኖ። እቲ ማራኺ እንተ ደኣ ሰባት ዝጸልእዎ መሲልዎ ሽዑ እዩ ብዙሕ ዝጉዳእ። እቲ ቅውም እንተ ደኣ ለውጥታት ክመጽእ ኮይኑ ሽዑ እዩ ዝጉዳእ። እሞ ሰባት ምስ ለውጢ እንድሕር ስቕ ኢሎም ይኸዱ ኣለዉ ብጣዕሚ ይጉዳእ። እቲ ጥንቁቕ ድማ ጌጋ ክግበር ከሎ እዩ ዝጉዳእ። ኣይደልን እዩ ጌጋ ዝበሃል ነገር ሰባት ክገብሩ ኣይደልን። ንሱ ጥንቁቕ እዩ፣ ካልኦት ጥንቁቓት ክኾኑ ይደሊ። ስለዚ ባህርያትና እንተንፈልጦ፣ ንኻልኦት ሰባት እውን ባህርያቶም እንተጽኒዕና፣ ንምንታይ ከም ንጋራጮ ዘለና ክንርኢ ይቐለና። ከምቲ ዘለናዮ በበይንና ምዃንና ዓብዪ በረኸት እዩ። እንቋዕ ሓደ ዓይነት ኣይኮንና። ፍልልይ ክህልወና ኣዝዩ ጽቡቕ ነገር እዩ። ነቲ ፍልልይና ግን ክንቀባበል ክንክእል ኣሎና፣ ምእንቲ ሓቢርና ግጥም ክንብል። ኩሉ ሓደ ዓይነት ተድኾን እሞ ብዛ ዓለም ከመይ መልክዕ ዘይብሉ ነገር እዩ እኮ። ግን ከይተረዳእና እቲ ባህሪና ከማና ሰብ ካልእ ሰብ ከምኡ ክኸውን ኢና ንጽዕር እምበር ነቲ ዘለዎ ክንቅበሎ ኣይንደልን ኢና። እሞ እከለ እኮ ኣነ ኣይኮንኩን፣ ንሱ ከምኡ ከምቲ ባህሪኡ ንሱ እዩ ዝደሊ ምባል ካብ ግርጭት ክንድሕን ብጣዕሚ ንኽእል ኢና። ኣብዚ ከይበልክዎ ክሓልፍ ዘይደሊ ግን ገለገለ ሰባት ብቐጻሊ ምስ ብዙሓት ሰባት እዮም ዝጋጨው። ኣብ ቤተ ክርስቲያን ሒደት ሰባት ክህልዉ ይኽእሉ እዮም፣ ምስ ኩሉ ዝጋጨው ዳርጋ። ኣብ ስራሕ ምስ ብዙሓት ሰባት ዝጋጨው ሰባት ኣለዉ። ከምዚ እንተ ደኣ ኮይና ኣሕዋተይ፣ ብሓቂ ክንእረም ከም ዘሎና ሎሚ ከተሓሳስብ ደስ ይብለኒ። ንመለስ፣ ንርእስና እስኪ ንርኣይ። ንሰባት እናጎዳእናዮም ንኸይድ ንሕር ኣለና እሞ ኖርማል ንወስዶ እንተ ደኣ ኮይና እዚ ጽቡቕ ኣይኮነን። ንሰባት ምጉዳእ እሞ ደቂስካ ትሓድረሉ እንድሕር ኮይንካ፣ ኣይግድሰኒ እንድሕር ትብል ኮይንካ፣ እዚ ትኽክል ናይ ክርስትና መገዲ ኣይኮነን። ምኽንያቱ ናይ ክርስቶስ ባህሪ ስለ ሰባት ምሕላይ እዩ። ድንጋጸ ነይርዎ ጎይታ። እቶም ሰባት ዝስምዖምሲ ይስምዖ ነይሩ። ኣይ ኣነ ከምዚ እየ ዝፈልጥ፣ ከምኡ እዩ፣ ተዘይኮይኑ ባዕሉ ፈልጥ ማለት ናይ ሓቂ እታ ናይ ክርስቶስ መገዲ ኣይኮነትን። ምናልባት ቅድሚ ዓመት ኣቢሉ ብዛዕባ ጋዝ እትብል ኣርእስቲ ሒዝና ሓንቲ ተዋስኦ ሰሪሕና ነይርና። ኣብኣ ክነግሪኦ ደልየ ዝነበርኩ ሓሳባት እቲ ዘጋጠመኒ ነገር እዩ እሞ፣ እታ ልክዕ ዘጋጠመት ነገር ሎሚ ክነግረኩም። ቡን ክሰቲ ኣብ ሓደ ቦታ ክእዝዝ ጠጠው ኢለ ከለኹ፣ ቅድሚ ቅድመይ ዝነበረት ሓንቲ ሰበይቲ መጺኣ ነቲ ሓደ ኣብቲ እንዳ ቡን ዝሰርሕ መንእሰይ ጌራ ተዛርቦ ዝነበረት ብጣዕሚ እዩ ዘሕዝን። ገለ ኣዚዛቶ እቲ ዝሃባ ከምቲ ንሳ ትደልዮ ስለ ዘይኮነ ከም ብሓድሻ ተመሊሳ ይመስለኒ፣ ሳልሳይ ግዜ እያ ተመሊሳ። ሽዑ ነቲ ወዲ እንታይ ኢላቶ? "ኣነ ከምዚ ኮንኩ እንድብለካ ዘለኹ፣ ከምቲ ዝበልኩኻ ግበሮ" ኢላቶ። ሕጂ እቲ ወዲ ኸኣ "ሕራይ፣ ሕራይ" ኢሉ ብትሕትና ይዛረብ ነይሩ። ሽዑ ስለ ዝፈርሐ፣ "እሞ ክንዲኣ ዶ ክገብረላ?" ይብል። "ክንዲኣ ግበረላ፣ ክንዲኣ ዶ ክውስኸላ ነዚኣ፣ ከምዚኣ" እናበለ ከምታ ንሳ ትደልያ ገይሩ ምስ ሃባ፣ ሕጂ እውን ኢላቶ፣ "ከምቲ ኣነ ዝደልዮ እንተዘይኮይኑ መጺአ ክግጭበካ እየ በዚ" ኢላቶ። ከይዳ። "ሕራይ" ኢልዋ። ድሓራስ ኔክስት ዘሎ ሰብ፣ እስኪ ካልኦት ሰባት ንዑ ኢሉ ነቲ ዝቕጽል ዘሎ ሰብ የስተናግድ ነይሩ። ኣባይ ምስ በጽሐ፣ እዛ ሰበይቲ እዚኣ ከምዚ ክትገብረካ ከላስ ብትዕግስቲ ሕራይ እንዳበልካ ዘሕለፍካያስ ንምንታይ ከመይ ኢለዮ። እታ ዝበለኒ ንዓይሲ ኢሉ ብደገ መጺኡ ሰብ ነቲ ናይ ውሽጢ ሰላመይ ክትንክፍ ኣይፈቕደሉን እየ ኢሉኒ። ሰብ ብደገ መጺኡሲ ነቲ ናይ ውሽጢ ናተይ ሰላም ክትንክፎ ኣይፈቕደሉን እየ። ክንደይ ደስ ዝብል ምርዳእ እዩ እዚ። እዛ ሰብ እዚኣ ናይ ሓቂ ምናልባት ብደገ እንጸርጺራ ድያ መጺኣ፣ ገለ ኣብ ሓዳራ ድዩ ጸገም ዘለዋ፣ ከምቲ ዓይነት ኣዘራርባ ክትዛረቦሲ ግቡኣ ኣይነበረን። ኪድ ውጽእ ክብላስ ይኽእል ነይሩ። ብትሕትና ግን ክሳዕ እቲ መወዳእታ ተጸሚሙ ምሕላፉ ናይ ሓቂ ንዕኡ ዓወት እኮ እዩ። ኣብቲ ተዋስኦ ዝጠቐስናያ ኮካን ማይን ኢና ኣምጺና። ክልቲኤን እንተተጎጽጒጸን እታ ማይ ሓንቲ ትኾን እያ። እታ ኮካ ግን ድሕሪ ንእሽተይ ጎጽጒጽካያ ክፍት ከተብላ ከለኻ ቡፍ እያ ትብል። ስለዚ ውሽጥና እንድሕር ጋዝ መሊኡ፣ ገለ ሰባት ብደገ ክንቕንቑና ከለዉ ቡፍ ዝብል ነገር ኣሎና። ውሽጥና ግን ማይ እንተ ደኣ ኮይኑ፣ እቲ ጋዝ ዘውጽእ መንፈስ ቅዱስ እንድሕር ካብ ውሽጥና እቲ ሕማቕ ጋዝ ኣውጺኡልና ግና ማይ ኢና ንኸውን። ምስ ሰባት ክንጋጮ ኣይኮንናን ክንውዕል ንኽእል። ብደገ ዘጋጥም ነገርሲ ነቲ ናይ ውሽጥና ሰላም ኣይትንክፎን እዩ። ተነቕነቑናሲ ምንም ነገር ዘይብልና፣ ከምቲ ቅድም እታ ማይ ኣይትቕየርን እያ። ከምቲ ማይ ኮይኑ፣ ከምቲ ወዲ ድወዳእ፣ ከምኡ ክንውድእ ንኽእል። እቲ ክሳዕ ሕጂ ዝበልኩ ሓሳባት ጥቕልል ከብሎ፣ ግርጭት ዘይተርፍ እዩ። ምህላዉ ኢንፋክት ይሕሸና። ደሓን ደሓን ኢልና ምሽፋንና ጽቡቕ ኣይኮነን። ናብ ዝበለጸ ነገር ክንከይድ ግርጭት ይምጻእ። ካብኡ እዩ ጽቡቕ ነገር ዝወጽእ፣ እንተ ደኣ ምፍትሑ ክኢልና። ከመይ ዓይነት ጽቡቕ ነገር ይመጽእ? ሓደ፣ ንሕና ንጥቀም። ካልኣይ፣ ንብጻይና ንጠቕሞ። ሳልሳይ፣ ንዓና ጥራይ ዘይኮነስ ንኻልኦት እውን ኣርኣያ ንኸውን። ራብዓይ፣ እግዚኣብሔር ድማ በዚ ኩሉ ይኸብር። ግን ምፍትሑ ክንክእል ኣሎና። ከምዚ ማዕበል ምስ መጸ ንስሪ ደስ ኢልዎ ዝኸይድ፣ ከምኡ እቲ ግርጭት ምምጽኡ ካብኡ ገለ ነገር ጽቡቕ ክኾነልና ኢልና ክንፈልጥ ኣሎና። ንምዃኑ ግርጭት ከ ካበይ ድመጽእ? ካብ እግዚኣብሔር ክመጽእ ይኽእል፣ ካብ ባዕልና ካብ ባህሪና ክመጽእ ይኽእል፣ ካብ ናይ ሰባት ሕማቕ ነገር ክመጽእ ይኽእል፣ ጋዝ ስለ ዘለና እውን ክመጽእ ይኽእል፣ ካብ ሰይጣን ድማ ክመጽእ ይኽእል ኢልና ኣለና። ምንጩ ፈሊጥና፣ ካበይ ከም ዝመጽእ ፈሊጥና፣ ንሕና ብጥንቃቐ ክንፈትሖ ክንጋደል ኣሎና። ናይ ባህሪ ፍልልይ እንተ ደኣ ኮይኑ፣ ባህሪ ፍልልይ ምፍላጥ ኣዝዩ ኣድላይ ምዃኑ እውን ተዛሪብና ኣለና ሎሚ። ኣብ ዝቕጽል ዘሎ መደብና፣ እንታይ ዓይነት ኣፈታትሓ ግርጭት ኣሎ? እንታይ እዩ እቲ ጽቡቕ ሜላ ኣፈታትሓ? ናብኡ ዘተኮረ ኢና ክንዛረብ። ክሳዕ ሽዑ እግዚኣብሔር ኣምላኽ ብዕጽፍን ድርብን ይባርኽኩም። ምናልባት ተቐየምኩምሉ ሰብ ተደኣ ኣሎ፣ ፍትሕዎ። ምናልባት ዘቐየምኩምዎ ሰብ ተደኣ ኣሎ፣ ኬድኩም ኣይትሓዘለይ በልዎ። ምናልባት ክንፈትሖ ዝግባኣና ነገራት እንተ ደኣ ኣሎ፣ ጽባሕ ኢና ኣይነሕድሮ። ንሕና ብሰላም ንንበር፣ ንኻልኦት ድማ ሰላም ወሃብቲ ንኹን። ምኽንያቱ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ይብል ቃል ኣምላኽ። ገበርቲ ሰላም ንኹን። እግዚኣብሔር ዕጽፍን ድርብን ይባርኽኩም። ኣሕዋተይ፣ ሰማዕቲ ጥራይ ዘይኮንናስ ገበርቲ ንኹን። ምናልባት በዚ ምኽንያት ንሕና ስለ ዘይተሰማማዕና ጸሎትና ተዓጊቱ ከይህሉ ንፈትሽ። ብሰንክና ብዙሕ ሕማቕ ነገር የጋጥም ከይህሉ ኣብዛ ምድሪ እዚኣ ንፈትሽ። እንታይ ኣለዎ ነዚ ኣንጺህና ንእግዚኣብሔር ኣምላኽና ኣኽቢርና፣ ናይ ሓቂ እግዚኣብሔር ጸሎትና እንዳሰምዐ እንተንመላለስ። ጎይታ ይባርኽኩም። ብደሓን።